I know the Lord has been ዘለና ፍቅሩ ሰላም ለኢየሱስ ክርስቶስ አብዚ አወልድ ማለት ነው። አስሙዩ ጸርና ጸመስሪ ጸመት አይነት ይወረብና አቡነ ዘበስመ ያለ አዲያ ሀዳ كنيم عنتو سيدك نابزخت موصو هم عيني كم عسكرنا معيني سوني ني شتو بكيسا كا كن كو عسكرني نا ماشي مشيت بليت بقات مو ماشي لك اربع سنين كا نا ماكينا نافتا ماكينا ز ديمنا لا عرب سقا عربس ابو عزون يرنا ها سوني سبع عرب سوني سوني سرو خمس عرب خمس تمعتي بتميتن بس ماني هم تخي الحنتي كم زي 4 ساعات كلش لزبلوه وحس لزبلوه لك اول حنتي تمالا انا مجون كبير يجي كوعشو تتمالا ماشي ولا حنت غير تمالا تاخي ابزي يوسف زحنا قال بشكوتينا يتحدرات قال لنا ولا حنتي لا انا سوي لنا ما تبايز 4 معتي خلي يطعمكم مساهم كاولس نيرم دم مسدي خلي 5 ماني مسدي كنت حانتي كنت اقول قول عزلوا نيره كنت ودات كاني روم سنه حانتها اقوال من اسينيا انا ادي ادي خمس سلامات عندك او بدها يجي ممكن حدا قاعد يجي يسيبكم كاب ابيانا ورام ساعتنا بتعم دخل نوصلنا لنا واجي هيك تسعه ماكينه مكي وعزلوكم زولنا بغرنا كبرين كنا ما وصلنا نيرنا بغرهم كيدينا تمام ما زر كن اغرا بزف تاري مسلنا بقى تخيلكم في ماكينه سرورنا هنا شعون عاي ما زر نحنت خا نحن الدغلا ما زر حنت خا بينا سينجل اديبو منا ناخذ هذو ماكينه سرورنا اللي صار هيك كنت هارنكي هو كنت هارنكي اجينا بوندر يمري فريد مو هو بوندر اجي هفد هاني يعني على ساعه ثانيه انا قابل هاي قدك يا مازوتي من حالي لا لها من تاريخ ولا غيره اما عسكر اللي بعد عسكر بدك جاير نهره تودكي امين انا ابا مشكله سلمه هاي نابزي بخمي ميتة خالد نعيني نابزي
ጎንደር ከባ አዳ አርሽ ተልቀሰ ሸሞ ተወረ አዳ አርሽ ነው ናብ አዳ አርሽ ናብ አድቃ ዛሬ ማጥሎ ከ በናይ አዲስ አርቲ ማማጫ ብቻ ተልቀሰ በኔ ከተሰዋት ጋር ከበኔ ነው ምገድ በዘመናት ጋር ምገድ ያን ፎጠኒና በቃ ናምና ፈአሊ መሐናይ ናግራ ቁናይ አዲስ አርቲ ማንሳል ማርያም ወራህተና ያ ተልቀሰ ለካ አፍትናይ ጎታ ተፈጠና ሲዳን ማላልሽ ተጎቦ ሐው ተቃጸለ ነው አመጨረሻ ዳርሽ ዲሽ ማህት ዲ ሩባ እንሲያት ባርክ ነው ሩባ እንሲያ ምስርከምና ያ ሐደ ዱንያ ዘርባ ሐረጫ ነው ሁሉ ክዳና ናዘ ከከተን ወር ሐት ብራሂና ናታ ወልድ ባባ ሰኔ ነው ሲዲ ባባ ወልድ ሰኔ ዳው ሲድና ቃት ጣፋ ነው እጹ ሸሞ ተወረ እዚ ተቃጻሰ በዚህ ምክንያት ገላ ሂድስ ገዘ ዘን ፋደ አነሲ አብዚያዝ ሞተ ጻጥቃን ይፋል ኪል በቃየ አይንስ ገፈካይና እንገፈካይና ምራባ ሰምተን ቆለ ወሉ ችግር ነው ወርሰብ ሽንት ሰት ይሰጥ ሰሞ ሽንት ማሙት ነው ሽንት ላይ ተቆለ ሰት ይሄ ዋድ ዳ በሰሚራቲ ለከ ሐንተው ዳገር አምላክ ባርኩ ሙሉ ቅሰም ሙሉ ቅሰም ፈለስቲ ካው ሐዚሎ አህመድ ተዘበለ ሽኩር ንሰበለ ማዓዝ ብርሻ ያስተም ነው ተመስገን ልጥሜት ነው ልጥሜት ነው ልጥሜ ማገድ መጠርሻ ካል ደላላይ ተቆቁ ለተደሳ ቅዱስ ግዝ ሰነ ማርያም ቅዱስ አርሴ ማስማት ዝገርትና እና አንዳን በኩ ማዛሪ ምስከን ዘን አማ አዲ ነገር ገረሙት ነው አለ ስሙ ሙፈረን ሰነ ዝገረኝ ሆን አሜን አረ እስከ ሕጂ አጋጭ ምዘሉ ዘነጭ ማሊ አበ ምስተር ዳባስ ዘጋጥና ለተደሳ ቅዱስ ማስ ወዲሚሙ ተጠንቆ ሀሚ መስል ለከሚን ይሩት አነ አፍቲ ዳባት አንዋጭ እሽቲ አጥሆና ለተይ ከረገዛ ያለው አብዳባት ከተማ ግን ስለደወለልኝ እሱም አራ ማይ ወርዳ ምንም ቴሌፎን ስለነበረኝ እንዳደወልኩ አሁን አንጻ አሁን ዝጋት ይመስል ነገር ነው አስፋም ሳይው ካልቦታ ዳፈል አሁን እንዳደወልኩ መከላከያ ምሽ 5 ሰዓት ነው ገርና ማን ዝጋት ተመለን ሀውል አንደሰው ዳነ ምንም ማግበር ይላል እና ግን ሰንበት መስል ሰንበት ስለጻ ካብዛን ታይካል ካብዛን መጻ ማይ በቃ አውጡና እና ለሰሽ 5 ሺህ ነው ተሰርሐና ወጥ ሰምል ሻህ ሞልስና ናን ከይ አው ባሰው አባ ምን ይዝባሉ እሺ ነሰሙና በቃ ዘራጋ ተጠው በቃ ተይዝጎ ተረጋጉ አጆሁ ለከይ ንዳና ይሎ አረጋጊ ወነት ይዝ ንሳናውና መሲ ዝሞ ተማይ ኮነ በሐንተ ሐሶሊና ይሎ አጂ በመከላከያ ሲ ሐለው ለምና አይራናን ነው ለማሉ አና አው የጸንቲ አስከረ የጸንቲ ማቱ ማረምት ግን ለተይ ጸጋይ በረበረ ዝባል አቁሳቢ ተስፋይ ተኸለኻ ብርኩ ተኸሪ ምለው ዝዋዚያም ተስፋይ ተኸለኻ ተሽፍ ገብሪ በሞሪ አላ ጸጋይ ብረበረኻ እዚ በኦክሲጅን ዝንብ ዝኸይ ዘሎ ተመሰንጎ ተቀዲዱ ክሳድ ነው ተንፈስ ገር ዛዕሊሞ ዘሎ እግዚአብሔር ኣምላኽ መስገን ሂወት ተሓቢ ጥርበት ዘሊቁሉ ኣሎ እዚ ፅቡቅ ኣሎ ኣብ ፅቡቅ ሂወት ዘሎ ፅባሕ ሲትስካን ኣሎ ሲትስካን ክሎት ወይና ኤክስትሬት ገብሪ ካሞት ግን ደሐኒ ካሞት ደሐኒ አረ ካሉት ከዘቆሰሉ ነው አብደባር አብሽ ነው ደባር ታሩ አረ ንዘም ዘካሙ ጋር ምህረት ይወርድ ነው አሜን እግዚአብሔር አማ ይፈቅም የስደተኛ አሙዳ ዓለም ዘሎ ፈልጦሎ ደፋትና አማ አይንን አደ ሐርሽን ዘሎ አመከራ አብጻይ አየ እንዳቦልዐም ዘሎ አጥሚ ተመከራን ዘሎ ህዝብና ግን አክንድን ህዝቡ ዘቆሙ አክንድን ህዝቡ ዝድግፍ ማይካላውስ ፖለቲከኛታት እንዳራመደ ስለ ህዝቡ ዝወዘሉ አይ ሐስብኝ ዘሉ ስለዚህ ኩላትና ለቀ ኦርቶዶክስ ተዋህዶ ሃይማኖት ሆና ኩምድማ ኤርትራን ሆና ስለ ህዝብና ነጽዝ ምልኮቱ አካል ከነልጽ ይግባ እትዚ ንኾሎ ነገር ድማ ሀገስ ክንገብረሎም ይግባ እዚ ነዘም አብዚ ሃይማኖት ዘሎ ነዚህ ማዘሉ ኹን ገበርተሰናይ ዝሃውና ተተሃለዋን እዚ ነው እዚ ዘለናሉ ቦታ ሀጂ ከምዝበልዎ ሕዋትና ኣብ ፌደራል ወይ ድማ ዋና ሆስፒታል ኣብ ጎንደር ኢና ዘለና
ስለዚህ እግዚአብሔር አምላክ ተንፋፍኩም ደሞ ሀብተ ሰማይ ሀብተ ምድር ያብኩም ወን አንተ ዝባዓው ሄናና ይኮናን ንይስ ለንዚ አተማጂ አቶም አማስከ ዘለው ወርክትና ለምትናለና ስለዚህ ንዑም ለተምጽሐውም ምህረት ይወድሎም አሁን ካብርተይ ያብኩም ዋጋ አድስና ያብኩም ስራሕኩም ሁሉ ነገር ገዲፍኩም ንዞም ዋርትና ከናሊልኩም አዝመጽኩም እኔ ማዕት ይገብ ሰንበት ወን አርባዓት ማዕት አርባዓት ማዕት ይገብ ለእግዚአብሔር ጻማሁን ያብኩም ሽምከመኒኻ ተስፋይ ተኽለ ኣብዚን ዳባት ናይ ስደተኛታት ማዓስከር ኣብኡ ሓደጋ ገጢሙ ነይሩ ብሰንበት ናብ ካብ ቀዳም ናብ ሰንበት ዘውግሕሞ እንታይ ከመይ ኣጋጢምኩም? እንተ ሓደጋ ኣቃል ሓንቲ ክስታ ይነበረና ኣምላኽ ይመስገን ኣምላኽ ቅድሚት ይበለና ብጥኢት እዮ ወዲኦም ናታይ ሞ ኣምላኽ ይመስገን ግን ድሓኒ ኢና ብጥኢትን ብደናጉልን ብበትረን እዩ ሓቀይ ኣዋ ዝናጉላ ነይሩ ኣብ በትሪ ሒዞም ፋስ ሒዞም ውን መፂኦም ነይሮም መብዛሕት ግን ሰብ ጥኢት እዮም ከፍ እዮምና ሕጂ ሳ እንታይ ካይካ ተሃሪምካ ዘለ ጉልበትካ እየ ዝርዮ ዘለ እዚኣ ተሃሪመ ኣለኹ ዛበርከይ ትሰራ እ ኦፕሬሽን ገይሮም ከነጋጣጥመልከብ ሰራ እያ ተሰይራእያ ዘላታ ኣባብ ኣብቲ ብርክኻ ዘላ እወ ተሰራ ኣላ እዚ ዕንቋዕንቋ ናይ ብርኪ መጋጠሚ ንሳ ተሰራ ኣላ ሰዓት ክንእ ነይሩ እቲ ሰዓት ሸውዓተ ሸውዓተ ንፈርዐ ዝኾነ ናይ ምሸት ማለት ምሸት ዝሞተ ግን ድሓኒ ኹም ሓቀይ ብሂወት ዝሞተ ካ ኣምላኽ ይመስገን ድሓኒ ኢና ግን ማህረምቲ ዝተሃረሙ ብዙሓት ኣለዉና እዚ ናብ ጎንደር ሪፈር ይኹም መፂኹም ዘለኹም ኣብ ጎንደር ኣለና ሪፈር ተባሂልና መፂና እግዚኣብሔር ሙሉእ ምሕረት የወርደልኩም 10,000 ነዘን ክስተይ ክኾነኹም ንእስለይ ንፅማቕ ክኾነኹም ገበርቲ ሰናይ ኤርትራውያን ሂቦም ሂቦም ኹም ኣለ እሺ ክብረት ይሃበልና እግዚኣብሔር ሙሉእ ምሕረት ይወርደልካ ኣሚን ሰላም ኮና ሙሉእ ሽምካን ዝነበርካሉ ማዓስከርን ስመ ኪዳነ ብሩት ይበሃል ዝነበርኩሉ ማዓስከር ማዓስከር ማዓይኒ እዩ ነይረ ኣብ ማዓይኒ 12 ዓመት ገይረ ኣለኹ 12 ዓመት ገይረ ካብ ማዓስከር ማዓይኒ ከዓ ዳባ ዝበሃል ማዓስከር መፅ ኣለኹ ፀቕሉ ወራ ክብቲ ጉዕዞ 5 መዓልቲ ገይረ ኣብ በረኻ ኣብ መገዲ ማለት እዩ ክንገስ ከለና 7 ሰዓት ና ተበጊስና ተበገስናያ ሌቲ ሌቲ እዩ ነይሩ ትጉዕዛና ብሌቲ ተበጊስና ናብቲ ክልል ኣምሓራ ኣቴና ክልል ኣምሓራ መሳእተን ከዓ ሓደ ንእሽ ቆልዓ ፀኒሕናው እዚ ቦታ እዚ ናይ መን ኢድናዮ ናይ ክልል ኣምሓራ ኢድና ናይ ክልል ኣምሓራ ምሰለና ሽ ሕራይ መከላከል ሰራዊት ዘለዉ ኢድናዮ ብከምዚ ኣለዉ ኢሉ ሓቢርና ኣብኡንኦም ዝሓበረና በናዕና ና ወሰደና ኢድናዮ ወሲድናው ናይ ሻሂ ቀብልናዮ ዝወሰደና ሕጋዊ ገይሩ መከላከል ሰራዊት ናብ ማዓስከር ዝፅና ማለት እዩ ንኩሉ መዓስ ቤጥሜት ብስምን ይኹም መፅሑ ሓቀ ማዓስከር ማዓይኹም መፅ ቆለና መጀመርታ ፈቲና ኮይና ዝመጣና ብጣዕሚ ፅሚ ኣሎ ፅሜት ኣሎ ማን ስም ዋላ ክዳን ሸይጥ ዘሎ ማዓስከር ማዓይኒ ኣብ ሕማቅ ደረጃ እዩ ዘሎ ማለት እዩ ካብኡ ክዳን ካልማ ጫማ ከሸጥካ ብሕስር ዋግኣ ከሸጦ ክሸጦ ከላ ከዓ ዋላ ምሽጉርቲ መሆመድር ኣይኮናን እዩ ሕዚ ንኣብነት 70 ሸጥካ ሽጉርቲ 20-50 እዩ ሩ ሕጂ ኮ ከቢር ሰሚዕ ኣለኹ ካክተምስሊ ገሎ ኮይኑ ሰሚዕ ኣለኹ ግን ከምኡ ከሎ ኣይኣኽለና ነይረ በቃ ብከምዚ ዝኣክል ያ ንከምዚ ደረጃ ዜና ዝፅኒ ማለት እዩ ኣብዚ ምስ መፅኻ ዝሓለፈ ብናይ ግዛ ቆፃፅራ መጋቢት 25 ማለት ካብ ቀዳም ናብ ሰንደ ዘውግሕ ዝኾነ ሽግር ገጢሙ ነሩ ኣብ ማዓስከር ከመይ ነሩ ስ ኣብ ማዓስከር ዳባት ኣላማጮ ትበሃል ማዓስከር ናይ ስደተኛ ቦታ ኣብኡ ዘጋጠሚ ካብ ቀዳም ምሸት ሰዓት 7 ንፈረቃ ይከውን እዩ ዘጋጠመና ብመጀመርታ ኣብኡ ሰለማ ተመሲሮም ንቀሳቀሱ ነይሮም ካብኡ ሽዕ ብእምኒ ኣትዮም ብእምኒ ምስኣተዉ ኣስሚ ገይሮም ሰንዴም ሰብሃዲ ካብኡ ተኽሲ ተኽሲ ተኩሶም ንላዓለ ማለት እዩ ታይ ደኣ ኮይኑና ገለ ተብሉ ሰብ መብዛሕትኡ ከምዚ ገፅ ዝኸይበቃ ተኽሲ ብከምዚ ነይሩ ናብዚ ጎይቲ ህዝቢ ናብቲ ከተማ ገፅ ማለት እዩ እንዳጎዮ ኸይዱ ተረኣኑ ከዓ በቃ ንሕና ከምዝካሊ መሲልን ሓበራትሓሽ በቃ ከምቲ ናይ ማዓስከር ዝነበረ ዝረኣና እዮ ከምኡ ጌርና ኣነ ወሲድና ፀኒሕና ካብኡ ተረኣና
በቃ ስብ ብዙ ሐሳብ ታሪማምና ቅንሳሰብ ይግና ሐደ ኸፍተ ሰባት ተሐሰብ ተሐሰብ ሸ ተሰኪና ሕዝናን ከይና ወላ ሐደ ኸረዳ አንና ከአለን ወላ ሆይ ኡይ ልብ ኩሉ ሰብ ኡይ ልብ አይተረደ እንበቃ ኩረዱን አይከአለን እጂ ሐሰብ ሳረሙ ኩሉ ኩላተና ናብት ዳባት ሐምና መጽም ሌረም ሕዝናን ከይና ማለት ሕዝናን ከይና ሐምሽ አይለም ሐይ ደረጃ ዘርፈው او بحر في زمان السنباد هو قوي فيدو بحر يترد قوي يترد له قوي يكلمني شتر ابو بقى في بحرون ولا اني اترد عن الجريد ولا انا غيرنا بحر يترد موت دائما اي تجيني الله اسمه بريد اسمه ده زي برشه برشه برد صباح تقصير من على برشه كبرت هذه الزربي لحني ذلت حالي ساري ابنيت جين كسنتس ابا خسال من قولون دير حكم صول امين كل سنه يا ما تجي على حكمه تتفقت بسال سارم هو ابسخت مع ثلاث سمعاتي في معدل جانيرو تجلو معتي ايه انا بحش ذلو كتف جميل ولا تنوسو نفتنا يقدم مسلس جانيرو مرتنا كتمعات تاع احمد درجه نيرو ولا هنا كمزير بوتفاس ذكر المسلمين ولا تزوينكم مسيوا سلب اكاس زرعنا بقولنا تزمونا كمزيرنا زصحنا المسلمين فقط نزيد قبل كاين خامس انا اوصف درجه يركب راي هو جابير يمحرون عنكم كانت اما قد سنه يحفوا انا منكم سلمتكم جابير عنا اي مزبطه من زين علي واقي زلوما كلاتكم مخات يا زي درخوتي عندكم አራ እስኪ አማስከር ዝነበረ አየና ወልዕም ዘማውለት ጸኒሐሞ ከመን ይርስኪ ግለጸና አነ አባፍ ስላሴ አብርሃም ይባል ማስከር አደ ሐሪሽ ንጅምሪያት የኔ ደቀጥ ይፈግን ማይ አኛ ዘነፈ ጠሚ ማለት ማስከር ማይ አይን ደማን ገደሙ ልባ አጂ ነዚ ሁሉ ታይመት ያን ዝግምቶ አብሃደ ወታ ኮይና ገዳም ተዋሂብና ንጹህ ገዳማውን እናነብና አገልግሎት እናገኛለን ትምህርት እናገኛለን እንግዲህ እንተነጣጥ ዘሐሽ ይሁን